ሰላም ዝኸበርኩም ዝኸበርክን ስድራ ቤት ናይዛ ዩቱብ ቻናል፣ ናይ ሰዓት እዚ ሓፀርቲ ዜናታት ሒዘ ቀሪበ ኣለኹ። ክሳብ መወዳእታ ምሳይ ጽንሑ። ብዙሓት ሓበሬታታት ኣብ ዩቱብ ብቕልጡፍ ክዝርግሑ እንከለዉ ቀዲሙ ናባኹም መፍለጢ መልእኽቲ ወይ ኖቲፊኬሽን ምእንቲ ክበጽሐኩም ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቶም ህጹጽ ሓበሬታታት ክወስደኩም። ኣሜሪካ ገና ንስደተኛታት ናብ ሳልሳይ ሃገር ክተስግር ጀሚራ ኣላ። ሎሚ ኣብ ዝወፀ ዜና መሰረት ኢትዮጵያውያን ሓዊሱ ዜጋታት ኣርባዕተ ሃገራት ተታሒዞም ናብ ካሜሮን ከም ዝተሰጋገሩ ተፈሊጡ ኣሎ። ንኢትዮጵያውያንን ካልኦት ዜጋታትን ኣርባዕተ ሃገራትን ብዝምልከት ዝተሰምዐ ሓድሽ ነገር ዝርዝር ሓበሬታ ከስምዐኩም እየ። ብኻሊእ ወገን እቲ ኣብ መንጎ ኢራንን ኣሜሪካን ዘሎ ወጥሪ ተጋዲዱ ኣሎ። ፕሬዚዳንት ኣሜሪካ ዶናልድ ትራምፕ ፈጺመ ዘይልውጦ ቀይሕ መስመር ክብሉ ኢራን ነዚ እንተዘይተቐቢላ ዝለዓለ መጥቃዕቲ ንምፍናው ምድላዋቶም ከም ዘጠናቐቑ ገሊጾም። እሞ እቲ መስመር ናይ ትራምፕ እንታይ እዩ? ብዝርዝር ክትሰምዕዎ ኢኹም። ብኻሊእ ወገን ኢራን እውን መግለጺ ሂባ ኣላ። ኣነ እውን ብኣኣ ኣይዕገትን፣ ሕጂ እውን ንዝመጽእ ኲናት ድልውቲ ኮይነ ይጽበ ኣለኹ፣ ንዑ ግጠሙኒ ብምባል ነቲ መግለጺ ብዝርዝር ክተድምጽዎ ኢኹም። ብተደጋጋሚ ሕጂ እውን ኣብ ብዙሓት ማዕኸናት ዜና መዛረቢ ኮይኑ ዘሎ እቲ ኩነታት ናይ መራሒ ኢራን ኣያቶላ ዓሊ ሙጅታባ ካሚኒ እዩ። ገለ ማዕኸናት ዜና ብዝለዓለ ደረጃ ተጎዲኦምን ገሊኦም ድማ ዘለውዎ ኩነታት ጽቡቕ ኣይኮነን ክብሉ እንከለዉ፣ ገሊኦም ድማ ሞይቶም የለውን ዝብሉ ጉዳያትን ብሰፊሑ ይዝረብ ኣሎ። ነዚ ኣመልኪቱ ኢራን ንመጀመርታ ግዜ በዝበሃል መልክዑ ዝርዝር መብርሂ ሂባ ኣላ። ሙጅታባ ካሚኒ ሕጂ ዘለውዎ ኩነታት እንታይ ከም ዝገጠሞም፣ እንታይ ይገብሩ ከም ዘለዉ ብዝርዝር ኢራን ኣፍሊጣ ኣላ። ነዚ ኩነታት እዚ ብዝርዝር ከስምዐኩም እየ። ክሳብ መወዳእታ ምሳይ ጽንሑ። ኣብ መጀመርታ ኢትዮጵያውያን ሓዊሱ ዜጋታት ኣርባዕተ ኣፍሪቃውያን ሃገራት ካብ ኣሜሪካ ተባሪሮም ናብ ካሜሮን ክኣትዉ ከም እተገበረ ተሰሚዑ። ኢትዮጵያውያን ስደተኛታት ሓዊሱ ካብ ኣሜሪካ ዝተባረሩ ዜጋታት ኣርባዕተ ሃገራት ኣብ ሰሙን እዚ ናብ ካሜሮን ከም ዝበጽሑ ጠበቓታቶም ከም ዝተዛረቡ ማዕኸናት ዜና ኣጃንስ ፍራንስ ፕረስ ጸብጺቡ። እቶም ትሽዓተ ስደተኛታት ናብታ ማእኸላይ ኣፍሪቃዊት ሃገር ካሜሮን ዝተላእኹ ካሜሮን ኣሜሪካን ኣብ ዝኣተውዎ ስምምዕ ምስግጋር ስደተኛታት መሰረት ከም ዝኾነ ተገሊጹ። ኣጃንስ ፍራንስ ፕረስ ኣብ ዘውጽኦ ጸብጻብ ከም ዘመልክቶ ናይ ኢትዮጵያ፣ ጋና፣ ኣንጎላን ኮንጎን ብራዚልን ዜግነት ዘለዎም ኣሜሪካውያን ስደተኛታት ናብ ካሜሮን ዝኣትዉ ዝሓለፈ ረቡዕ ከም ዝኾነ ተፈሊጡ። እቲ ስደተኛታት ዝምልከት ስጉምቲ ዘትረረ ምምሕዳር ፕሬዚዳንት ዶናልድ ትራምፕ ናብ ሃገሮም ክምለሱ ዘይኽእሉ ስደተኛታት ናብ ሳልሳይ ሃገር ዝልእኽሉ ኣኽራሪ ኣሰራርሓ ይኽተል ኣሎ። ኣሜሪካ ስደተኛታት ካብ ዝቕበላሉ ብዙሓት ሃገራት ኣፍሪካ ስምምዕ ዝፈጸመት ክትኸውን ከላ፣ እቶም ውልቀ ሰባት ናብ ሃገሮም ክሳብ ዝምለሱ ኣብታ ተቐባሊት ሃገር ካሜሮን ክጸንሑ እዮም ተባሂሉ። ካብ ምምሕዳር ፕሬዚዳንት ትራምፕ ከምዚ ዓይነት ስምምዕ ካብ ዝፈጸማ ሃገራት ሓንቲ ካሜሮን ክትኸውን እንከላ፣ ዝሓለፈ ረቡዕ ሓዊሱ ካብ ወርሒ ጥቅምቲ ኣትሒዙ ሰለስተ ግዜ ስደተኛታት ናብ ካሜሮን ከም ዝተባረሩ ማዕኸናት ዜና ኣጃንስ ፍራንስ ፕረስ ዝተዛረቦም ናይ ኢሚግሬሽን ጠበቓ፣ ኣብዚ ሰሙን እዚ ናብ ካሜሮን ዝበጽሑ ኢትዮጵያውያን ሓዊሱ ዜጋታት ኣርባዕተ ሃገራት ቅድሚኡ ካብ ዝተባረሩ ካልኦት 17 ኣሜሪካውያን ስደተኛታት ክጽንበሩ እዮም። ነቶም ዝተገበሩ ቀዳሞት ክልተ በረራታት ዝተኸታተለ ካሜሮናዊ ጠበቓ ጆሴፍ ኣህዋፍሩ ብረቡዕ መዓልቲ ሳልሳይ ነፋሪት ከም ዝበጽሐትን ንማዕኸናት ዜና ኣረጋጊጹ። ጋዜጣ ኒውዮርክ ታይምስ ኣብ ዘውጽኦ ጸብጻብ ከም ዘርእዮ፣ ካሜሮን ዜጋታት ዘይኮኑስ ስደተኛታት ብምቕባል 300 ሚልዮን ዶላር ኣሜሪካ ካብ ኣሜሪካ ከም እትረክብ ገሊጹ። ከምዚ ዓይነት ስምምዕ ካብ ኣሜሪካ ዝፈጸመ ካልኦት ሃገራት ኣፍሪካ ድማ ሩዋንዳን ደቡብ ሱዳንን ኢኳቶሪያል ጊንን ጋናን ኢስትዋናን ከምኡውን ዲሞክራቲክ ሪፐብሊክ ኮንጎን ምዃነን ተፈሊጡ። ካብቶም ናብ ሳልሳይ ሃገር ዝተላእኹ ስደተኛታት ውሽጢ መብዛሕትኦም ብስግኣትን ጸጥታን ምኽንያት ናብ ናይ ብሓቂ ሃገሮም ከይባረሩ ብፍትሒ ስርዓትን ኣሜሪካን እገዳ ዝተገበረሎም እዮም። በዚ ምኽንያት እዚ ምምሕዳር ትራምፕ ናብ ሳልሳይ ሃገር ዝለኣኾም ክኾኑ እንከለዉ፣ እታ ተቐባሊት ሃገር እውን ናብ ዝመጹሉ ክተባርሮም ትኽእል እያ። ቅድሚ ሕጂ ናብ ካሜሮን ካብ ዝተወሰዱ ስደተኛታት ውሽጢ ኣርባዕተ ናብ መበቆል ሃገሮም ሞሮኮን ኣንጎላን ሴኔጋልን ክባረሩ ተገይሮም እዮም። ቤት ፍርዲ ኣሜሪካ ክልተ ሞሮኮውያን ደቂ ኣንስትዮ ናብ ሃገር እንተተመሊሰን ክበጽሐን ዝኽእል ስግኣትን ጸጥታን ብምርኣይ ዘቕረበኦ ኣቤቱትኡ ቅቡል ከም ዝኾነ ወሲኑ ነይሩ። ይኹን እምበር ኣብ መወዳእታ ተባሪረን እየን። እቲ ኣሜሪካዊ ጠበቓ ንማዕኸናት ዜና ኣጃንስ ፍራንስ ፕረስ ከም ዝነገሮ፣ እቶም ስደተኛታት ናብ ሞሮኮ ክምለሱ ምስ ተገበሩ ህይወቶም ኣዝዩ ኣብ ዘሰክፍ ኩነታት ተሓቢኦም ይነብሩ ኣለዉ። በዓል መዚ ካሜሮን ድማ ምስ ዓለማዊ ትካል ፍልሰተኛታት ወይ ድማ IOMA ብምትሕብባር ኣብ ዝካየድ ማእከል ውሽጢ ዘለዉ ዝተረፉ 13 ሰባት እንተደልዮም ኣብ ካሜሮን ፖለቲካውን ዕቑባ ክሓቱ ከም ዝኽእሉ ኣብ ጸብጻብ ጠቒሱ ኣሎ። ዓለም ለኻዊ ትካል ሰብኣዊ መሰላትን ሂማን ራይትስ ዎችን ኣብ መስከረም ኣብ ዘውጽዎ መግለጺ፣ ምምሕዳር ትራምፕ ኣብ ዝፈጸምዎ ግልጹነት ዝጎደሎም ስምምዕን ኣማእኪሉ ዝግበር ስጉምቲ ምብራር ዓለም ለኻዊ ሕጊ ዝጥሕስ ምዃኑ ውድቂ ክገብር ከም ዘለዎ ኣዘኻኺሩ። ናብ ጉዳይ ኢራን ኣሜሪካን ክንኣቱ እንከለና፣ ፕሬዚዳንት ዶናልድ ትራምፕ ኣብ ጉዳይ ኢራን ብምንም ተኣምር ዘይደራደርዎ ቀይሕ መስመር ከም ዘለዎምን ጽኑዕ መርገጺ ከም ዝሓዙ ብግልጺ ገሊጾም። ምንም እኳ እቲ ፕሬዚዳንት ኩሎም መመዘንታቶም ብግልጺ እንተዘይፍለጡ፣ ሓደ ኣዝዩ ግሉጽ ዝኾነ ቀይሕ መስመር ከም ዘለዎም ብምግላጽ፣ ኢራን ብዝኾነ ይኹን ኩነታት ግዜን በዓልቲ ኒውክሌራዊ ኣጽዋርን ክትኸውን ከም ዘይፈቕደላን ነባሪ ቃል ኪዳን ክትኣቱን ዘለኣለማዊ ኒውክሌራዊ ኣጽዋር ከም ዘይትሓስብን ከም ዘይትዕጠቕን ክትፍርም ዝጠልብ ሰነድ ከም ዝደልዩ ገሊጾም። እዚ ድሌት ትራምፕ ገለ ወገናት ከም ዝጠቆምዎ ግዝያዊ ማዕቐብ ወይ ምእጋድ ዘይኮነስ ንዘለኣለም ዝጸንዕ እገዳ እዮም ዝደልዩ ተባሂሉ። እቲ ፕሬዚዳንት ካብ ኢራን ዝጽበይዎም ካልኦት ዝርዝር ድሌታት እንታይ ምዃኖምን ኣብ ህዝቢ ብግልጺ እናገለጽዎ እንትኾኑ እውን ዝተማልአ ናይ ድሌት ዝርዝር ግን የለን። ጉዳይ ኒውክሌር ግና ንፕሬዚዳንት ዶናልድ ትራምፕን ኣዝዩ መሰረታውን ቀንዲ መደራደሪ ነጥቢ ምዃኑ ኣረጋጊጾም። ብኣንጻሩ ኢራን ድማ ኣብ ጉዳይ ኒውክሌራዊ ፈጺማ ከም ዘይትደራደር ብምግላጽ፣ ነቲ ኲናት ንምዕጋት ዝግበር ጻዕሪ ዲፕሎማስያዊ ብዘሕዝን ኩነታትን ኣብ ዓንዲ ክራር ተሸኺሉ ኣብ ውሽጢ ዋሽንግተን ፖለቲካን ኮሪደርን ዝለዓለ ኣጀንዳ ዝኾነ ካሊእ ጉዳይ ድማ ኣጠቓቕማ ስልጣን ኲናት እዩ። ፕሬዚዳንት ዶናልድ ትራምፕ ኣሜሪካ ካብ ለካቲት 28 ጀሚራ ኣብ ልዕሊ ኢራን ዝኸፈቶ ወታደራዊ መጥቃዕቲ ግጭትን ከም ዛዘመ ንኮንግረስ ብወግዒ ኣፍሊጦም። ይኹን እምበር እዚ ማለት ንመጻኢ ወታደራዊ ስጉምታት ኣይወስዱን ማለት ከም ዘይኮነ ኣብ ለይቲ ብግልጺ ኣፍሊጦም። እዚ ስጉምቲ ናይ ገዛእ ርእሱ ዝኾነ ኣብ ሕጊ ስልጣን ኲናት ኣሜሪካ መሰረት ሓደ ፕሬዚዳንት ኣሜሪካ ካብ 60 መዓልታት ንላዕሊ ንዝጸንሕ ዝኾነ ወታደራዊ ግጭት ፍቓድ ኮንግረስ መጽደቕን ክረክብ ኣለዎ። ፕሬዚዳንት ትራምፕ ሕጂ እቲ ግጭት ከም ዛዘምዎ ብምግላጽ ነቲ ናይ 60 መዓልታት ናይ ኲናት ሰዓታት ቆጸራ እንደገና ናብ ዜሮ ክምለስ ገይሮምዎ። እዚ ስልታዊ ስጉምቲ ኮንግረስ ኣብ ውሳነ ስልጣን ኲናት ኣማእኺሉ ስልጣን ፕሬዚዳንት ንምድራት ወይ ንምምጓት ዝገብሮ ጻዕሪ ኣጸጋሚ ገይርዎ ተባሂሉ። ፕሬዚዳንት ትራምፕ ኣብ ዝሓለፈ ረቡዕ ንኣፈኛ ቤት ምኽሪ ወከልቲ ህዝቢ ማይክ ጆንሰንን ኣብ ዝጸሓፍዎ ወግዓዊ ደብዳቤ ናይ ክልተ ሰሙን ተኹሲ ደው ክብል ከም ዝኣዘዙ ገሊጾም። ካብቲ ግዜ እቲ ጀሚሩ እቲ ተኹሲ ደው ምባል ተናዊሑ፣ ካብ 7 ሚያዝያ ጀሚሩ ድማ ኣብ መንጎ ሓይልታት ኣሜሪካን ኢራንን ዝኾነ ዝተመዝገበ ናይ ተኹሲ ምልውዋጥ ኣይተገበረን። ስለዚ እቲ ኲናት ተዛዚሙ፣ ሕጂ ሓድሽ ኲናት እንተተጀሚሩ እውን ከም ሓድሽ እዩ እቲ ናይ ክልተ ወርሒ ገደብ ዝጅመር ኢሎም። ሴኔት ብሓሙስ መዓልቲ ትራምፕ ኣብ ልዕሊ ኢራን ዘካየድዎ ወታደራዊ ስጉምቲ ደው ከብሉ ወይ ፍቓድ ክሓቱ ንምግዳድ ዝቐረበ ውሳነ ስልጣን ኲናትን ውድቂ ገይርዎ። እቲ ውሳነ ብ47 ን50 ድምጺ ዝወደቐ ክኸውን እንከሎ፣ ክልተ ሪፐብሊካን ሴኔተራት ማለት ካብ ግዝኣት ሜይን ሱዛንን ክሊንክን ከምኡውን ካብ ኬንታኪ ግዝኣትን ራንድ ፓውልን ምስ ዲሞክራቲክ ብምውጋን ድምጺ ሂቦም። ከም መደምደምታ ፕሬዚዳንት ትራምፕ ንመጻኢ ወታደራዊ ስጉምታት ክፍቲ ምዃኖምን እዞም ስጉምታት እዚኦም ነቲ ሕጊ ገደብ ስልጣን ብዝምልከት ከም ሓደሽትን ዝተፈላለዩ ግጭታትን ገይሮም ከም ዝቖጽርዎም ገሊጾም። ዲፓርትመንት ኦፍ ዋር ዝበሃል ካብ ቅድሙ ዝነበረ ናይ ኢራን ናይ ዕቑባ ሓይልታትን ጸላእትን ንምክልኻል ከምኡውን ናይ ኣሜሪካ መሻርኽትን ጸጥታን ንምውሓስን ኣሰላፊ ሓይልን ምምሕያሽን ሓድሽ ኲናት ንምጅማርን ድሉው ምዃኑ ትራምፕ ኣብ ደብዳቤኦም ብግልጺ ኣስፊሮም። ኣብ ውሽጢ ፖለቲካዊ ኣሜሪካ ድማ ፕሬዚዳንት ትራምፕ ኣብ ፍሎሪዳ ግዝኣት ኣብ ዝገብርዎ መደረ ፖለቲካዊ መቐናቕንቶም ብኸቢድ ቃላት ዝወቕስዎም ኮይኑ፣ ኣሜሪካ ኣብ ልዕሊ ኢራን ዓወት ትእክብ የላን ብምባል ንኣሜሪካ ዝበሉ ጽንፈኛታት ስጉምቲ ክሕደትን ሃገርን እዩ ክብሉ ከሲሶም። ንክሕደት ሃገር ኣብ ቅዋም ኣሜሪካ ዘሎ ትርጉም ኣብ ልዕሊ ኣሜሪካ ኲናት ምኽፋት ወይ ድማ ንጸላኢ እታ ሃገር ሓዘን መጽንሒ ምሃብን ጥራይ ዝተወሰነ እምበር ኲናት ብቓላት ምውቃስን ዘጠቓልል ከም ዘይኮነ ክኢላታት ሕጊ ገሊጾም። ናብ ማእኸላይ ምብራቕ ውሽጣዊ ኩነታት ኢራን ክንምለስ እንከለና፣ ማዕኸን ዜና ፋርስ ብዘውፅኦ ሓድሽ ሓበሬታ፣ ሓድሽ ጠቕላሊ መራሒ ኢራን ኣያቶላ ሙጅታባ ካሚኔ ኣብ ኩነታት ጥዕንኦም ብርሃን ፈንጢቑ ናይ ዓለማዊ ጉዳይ ሓላፊ ናይ ቤት ምኽሪ ክኢላታት ኢራን ዋህሰን ቆሚ ንማዕኸናት ዜና ከም ዝገለጽዎ፣ እቲ ሓድሽ መራሒ ኢራን ሙጅታባ ካሚኔ ኣብ ለካቲት 28 ብኣሜሪካ ወይ ብእስራኤል ኣብ ዝተፈጸመ ዓሊ ካሚኔ ኣብ ዝቕተለሉ መጥቃዕቲ ኣየር ህይወቶም ተሪፉ። በዓል መዚ ኣሜሪካ እቲ መጥቃዕቲ ንጠቕላሊ መራሒ ብጽኑዕ ዓቕሚ ኣልቦ እንተዘይገበሮም ኣይተርፍን እዩ ዝብል ግምት እንተሃቡ እውን፣ ቆሚ ግና ሙጅታባ ካሚኔ ኣብቲ መጥቃዕቲ ከም ዝቖሰለ እንተኣመኑ እውን፣ ሕጂ ግና ብምሉእ ጥዕና ከም ዘለውን ሓላፍነቶም እናተዋጽኡ ከም ዘለውን ገሊጾም። ምዝርራባት ይኹን ወፍርታት ብልዕልና እናተቖጻጸሩ ዘለዉ ንሶም ከም ዝኾኑን ኣብ ቀረባ እዋን እውን ንጉጅለ ተደራደርቲ ኣብ ትሕቲ ዝተወሰኑ ኩነታት እንታይ ክገብሩ ከም ዘለዉ መምርሒ ከም ዝሃቡን ተዛሪቦም። ይኹን እምበር ካብዚ መግለጺ እዚ ወጻኢ ሙጅታባ ካሚኒ ነታ ሃገር እናመርሑ ምዃኖም ዘርኢ ሓድሽ ተጨባጢ መርትዖ ግና ኣይቐረበን። ክሳብ ሕጂ ዝቐረበ ብስሞም ዝወፀ ናይ ጽሑፍ መግለጽታት ጥራይ እዩ። ናይ ጸጥታ ቀረባ ምንጭታት ድማ ሙጅታባ ካሚኒ ከቢድ ጉድኣት በጺሕዎም ኣብ ሓደ በዓቲ ውሽጢ ኮይኖም ኩነታት እናመርሑ ከም ዘለዉ ዘመልክቱ እዮም። ነዚ ከምዚ ኢሉ እንከሎ ንምንታይ ብኣካል ኣይመፁን? ንምንታይ ብድምፂ መልእኽቲ ኣይልእኹን? ንምንታይ ናይ ቪድዮ መልእኽቲ ኣየመሓላልፉን? እቶም ዝረኸብዎም ሰባት ንምንታይ ወፂኦም ኣይዛረቡን? ዝብሉ ሕቶታት ስልቲ ጸላኢ እዮም። እዞም ሕቶታት እዚኦም ብምልዓል ናብ ዘየድሊ መልሲ ክነኣቱ የግድዱና ኣለዉ። ንሶም ግና ናይ ገዛእ ርእሶም መደብ ክተግብሩ እዮም ዝደልዩ ይበሉ። ቆሚ ወሲኾም ንሶም ሙሉእ ጥዕና ኣለዎም፣ ጉዳያቶም እውን ይመርሑ ኣለዉ። ድርድር ይኹን ወፍርታት ብልዕልና እናተቆጻጸሩ ዘለዉ ንሶም እዮም። ኣብ ቀረባ እዋን ንጉጅለ ተደራደርቲ ኣብ ትሕቲ ዝተወሰኑ ኩነታት እንታይ ክገብሩ ከም ዘለዉ መምርሒ ሂቦም እዮም በሉ። ብዝበጽሖም ጉድኣት እኳ እንተተዘንግዐ ኩሉ ዝርኢ ኣምላኽ ግና ሓይልዎም ክብሉ ድማ ኣብ መግለጺኦም ኣካቲቶም። ናይ ኢራን ወተደራዊ ክንፍታት ጽኑዕ መጠንቀቕታታት ምውጻእ ቀጺሎም። ናይ ኢራን እስላማዊ ሰውራዊ ዘብ IRGS ናይ ባሕሪ ሓይሊ ኣዛዚ ጠቕላላ መራሒ ኣያቶላ ሙጅታባ ካሚኒ ኣብ ፋርስ ወሽመጥ ሆርሞዝን ወሽመጥ ዘውፅዎ ቀረባ መምርሕን ትእዛዝን ሙሉእ ብሙሉእ ተግባራዊ ከም ዝገብሩ ሎሚ ለይቲ ኣብ ዘውፅዎ መግለጺ ኣፍሊጦም። ኣብዚ መግለጺ እዚ ናይ RGS ናይ ባሕሪ ሓይሊ ኣዛዚ ናብ ፋርስ ወሽመጥን ንእኩይ ተግባርን ዝዋፈሩ ናይ ወጻኢ ሓይልታት ካብቲ ናይ ባሕሪ ግዝኣታት ወጻኢ ኣብቲ ዞባ ምንም ዓይነት ቦታ ከም ዘይብሎም ጠቕላሊ መራሒ ታሪኻዊ መምርሒ መሰረት ተግባራዊ ከም ዝገብርዎ ገሊጾም። እዚ መግለጺ እዚ ዝወፀ ጠቕላሊ መራሒ ኣብ ፋርስ ወሽመጥ ንእኩይ ተግባር ዝዋፈሩ ናይ ወጻኢ ሃገራትን ሓይልታትን ካብቲ ናይ ባሕሪ ግዝኣትን ወጻኢ ኣብቲ ዞባ ምንም ዓይነት ቦታ የብሎምን ዝብል ጽኑዕ መምርሒ ኣብ ዘመሓላለፍሉ ሓደ መዓልቲ ድሕሪ እዩ። ናይ ኢራን ሓይልታት ኣሜሪካን እስራኤልን ኣብ መወዳእታ ለካቲት ዝኸፈትዎ ኲናት ተኸላኺሎም ን40 መዓልታት ዝዘነበ መጥቃዕትታት ኣየር ብጽኑዕን ከም ዝተቃወምዎን ዝገለጹ እቶም ጀነራል ኣብ መወዳእታ ድማ ልዕሊ 100 ዝኾኑ ናይ ሚሳይላት ድሮናትን መጥቃዕቲ ማዕበል ኣብ ዒላማታት እስራኤል ኣብ ፋርስ ወሽመጥን ኣብ ዝርከቡ ናይ ኣሜሪካ መሻርክትን ወታደራዊ መደበራትን ስጉምታት ከም ዝተወሰደ እውን ኣዘኻኺሮም። ምንም እኳ ኣብ መጀመርታ ሚያዝያ ኣብ መንጎ ኢራንን ኣሜሪካን ስምምዕ ተኹሲ ደው ምባልን እንተተገበረ ፕሬዚዳንት ትራምፕ ግና ኣብ ልዕሊ ኢራን ወታደራዊ ስግኣት ምዝራብ ምቕጻሎምን ኲናት ብቕልጡፍ ከም ዝቕስቅስዎን ምዝራቦምን እቲ ሰላም ኣብ ጫፍ ውሽጢ ኣብ ዘለዉ ዞባ ከቢድ ናይ መጥቃዕቲ መደባት ከም ዘሎ ዘመልክት እዩ። ክቡራት ተኸታተልትና ሎሚ ዘደለናዮ መርእስቲ ጉዳያት ኣብዚ ዛዚምና ኣለና። ላይክ፣ ሸር፣ ኮመንት ምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።